ሰስኑ፣ ሰስኑ ኣግማል ቀይሕ ባሕሪ፣ ዋሕዚ ብሽክለታ ሰረት ሕላገት ክብሪ፣ ካብ 30ታት ጀሚሩ ዝሰረተ ብፍቕሪ፣ ወፍሪ ዝሓትት ተባዓት ዘፍሪ። Keep it going, and Veni, Vidi, Bini. More history is made. Eritrea is the winner of the Grand Tour stage. 2022 was a landmark year for Biniam Girmay. ኣፍሪና ፈለምቲ ዓወት፣ እወ ኣፍሪና፣ ከፈቲ በሪ። With 7.5 Ks to go, there was action from the peloton too. Lennard Kämna, 38 seconds behind in second place. እቲ ንምነዮ ክንበጽሖ ብሃንቀውታ፣ ክቀላቐል ጀሚሩ ዓወት ብዘገምታ። ኪኖ ዓወት፣ ዓወት ብኣህጉር ኣፍሪቃ፣ ተወሊድኩም ሃበርም፣ ኤርትራስ ደሚቓ፣ ደሚቓ ብደቃ። Der zweite in dieser Saison, der dritte auf ኮኾብ ጽባሕ ኮኾብ ዓለምና፣ ትደሚቕ ኮኾብ ኣርካን ናይ ሃገርና፣ ብኤውሮጳውያን ተቐዳደምቲ ዝተሓዝአ ወንበር፣ ደፊርዎ በዓል ሻም፣ ደፊርዎ በዓል ዓቢ ቁም ነገር። ዳይ ሓደ ልቢ ብሓጎስ ክድራዕ፣ ካብ ውሽጥን ካብ ደገን ኣለና ክስማዕ። ቀጽልዎ ከይሃስስ ዝኽሪ፣ ከይበርስ ክብሪ፣ ወስኹሉ ሓይሊ፣ ወስኹሉ ናህሪ። As the first black African to win a cobbled classic, Biniam Girmay has been the revel-, he's been up there. Biniam Girmay has been the revelation of the spring. ሎሚ ግን ክነግረኩም ጽውያ ሓቂ ዛንታ፣ ነዚ ጅግና ታሪኹ ክንገብረሉ መዘከርታ። ኣቦይ ግርማይ ንወዶም ብንኡስ ዕድሚኡ ተማሊኦሞ ንውላዶም ብሽክለታ ክርእዩ። ቆልዓ ሞሊቑ ካብ ኣቦይ ግርማይ ተሻቒሎም ኣቦ ንወዶም ንምድላይ። እንተ ረኣዩስ ወዶም ኣብ ጥቓ ቦላታ ሻቡ ገሚቶም ከም ዝኸውን ጎብለል ኣርሓ ብሽክለታ። እዚ እዩ ሰረቱ። ከምዚ እዩ ፍቕርና፣ ፍቕሪ ብሽክለታ። ታሪኽና እዩ ባህሊ፣ ምርኣይ ልምድና። ንደፋፋእ ብስምዒት ሆይሆይታ፣ ንከታተል ክሳብ መጨረሻ፣ ክሳብ ቦላታ። እንኳዕ ሓጎሰኪ ጽርግያ እንዳ ማርያም፣ ጻማኺ ርኢና ዓለም ብምግራም። እንኳዕ ሓጎሰኪ ባሕቲ መስከረም፣ ምዑታት ደቅኺ ተፈሊጦም ብዓለም። እንኳዕ ሓጎሰኪ ሲነማ ሮማ፣ ዓወት ብደቅኺ ዓሚማ። ዝናኻ ዓሪጉ ብማዕከናት ዜና። ቤት ጌርጊስ ጃልያ ሞኖፖልዮ፣ ዘፍረኽንኦም ዓንቲሮም ብሓያል ብድሆ። መበራትዒ ቦታ ናይ ተቐዳደምቲ፣ ሰገነይቲ ዓዲ ቀይሕ ሕምብርቲ፣ ዓቐበ ቁልቁል መንጉዳ ዓዲ ጎምበሎ፣ ጥውይዋይ መገዲ ነፋሲት ደንጎሎ፣ ጥንቁልሓስ ባረንቱ ፍሸይ ምራራ፣ ብሓፈሻ መገድታት ዞባታት ኤርትራ ብኽብሪ ይዘከር ታሪኻዊ ቦታ፣ ዝሃነጸ ሕቖ፣ ዘደልደለ ዳንጋ። እናሓደረ ዝኹላዕ ቅያ ኣብ 22 መፈለምታ ተመዊሱ ዙር ኪጋሊ ሩዋንዳ። ኒሕ መበቆላ ሃገራዊት ጋንታ ኣርያትና ኣብ ዙር ሻርም ኣሸኽ ምስሪ ብመደርጋሕ ዓወት ብስግርፎ ብሩር ወርቂ። ኪኖ ዙር ሃገር ዙር ፈረንሳ ቱርዲ ዓወት ዝተገዝሞም ኣግማል ቀይሕ ባሕሪ። እንሆ ማንታ ዓወት ማንታ ቅያ፣ እንሆ ሕሉፍን ሎምን ቻምፒዮን ኣፍሪቃ። ተሓዲሱ ብዕቤት ብዓለም ደረጃ፣ ጨቢጥኩሞ ብሩር ናይ ዓለም ማዳልያ፣ ደጊምኩሞ ወርልድ ክላሲክ ወርቂ መዳልያ። ሓድሽ ታሪኽ ሓድሽ ሰነድ ጂሮ ዲ ኢጣልያ፣ ብምህረፍ ክእለትኩም ገንፊሉ ስምዒትና። The Eritrean made history as the first black cyclist to win a Grand Tour stage. በብመድረኹ ካልኣይ ራብዓይ ቀዳማይ ነይሩ ዕላልና። ብUCI መሳልል ትሕቲ 10 ሰሌዳ ጋሊኩሞ ፍቕርና፣ ፍቕሪ ብሽክለታ። De loin le sprint, mais il est débordé par le coureur érythréen Natnael Tesfatsion. ከም ትጽቢትና ኮሪዓ ኤሪትራ፣ ተሓቢና ኣፍሪቃ። Right behind him is Mathieu van der Poel, who's trying to come around as they come to the line. Biniam Girmay, Mathieu van der Poel, Girmay to the line. Girmay still has it for the moment, has to keep it going. And then he በብመድረኹ ኣርእይዋ እዩ ንዓለም፣ ተሰኒዱ እዩ ቅያ ታሪኹ ብወርቂ ቀለም። ገና እውን ገና፣ ሕጂ እውን ኣለኹም ገና፣ ኣለኩም ጉዕዞ ቮልታ ስፓኛ ቱር ፈረንሳ። ሰስኑ ሰስኑ ኣግማል ቀይሕ ባሕሪ፣ ብዘይ ጽንቀቕ ኒሕ ብዘይ ጽንቀቕ ተስፋ። ሰስኑ ሰስኑ ሰስኑልና ከዋኽብቲ፣ ንቻምፕዮን ዓለም ብሽክለታ። ኮቶ ከይትሰንፉ ካብ ኣህጉር ዓለምና፣ ገጥ ኣቢልኩም ሓዝዋ ነታ ሞያ። ብኣኹም ሕቡናት ኢና ኣቱም ሰብ ቅያ፣ ጸባ ሰቲኹም ጸባ ኣስቲኹምና። ኣቱም ሰባት ተሓጒስኩም ሓጎስ ኣግዚምኩምና። 10 ግዜ ዘሊልና፣ 100 ግዜ ጣቒዕና፣ 1000 ግዜ ዮሃና ኣድሚጽና። ዮሃና፣ ዮሃና ንተቓዳደምቲ ብሽክለታ፣ ዮሃና፣ ዮሃና ንህዝቢ ኤሪትራ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።